ሰላም ነዚ ቻናል ዝተከታተል ለኹም ቤተሰብ ድሕና ድኹም ኣነ ድሕና እግዚአብሔር ይመስገን ተመይስና ብኻሊ ተራኺብና ኒና ቤተሰበይ ወለለኹም ሰላምኩም ብዙሕ ትረፍ ይበለለይ ሞ ሎም ዓንቲ እንኳዕ ንበዓል ህፃን ጨርቆስ በሰላም መጽሕና በጽሕኩም በመዋል ክጅምሮ ማለት እዩ እና ዝትርእይዎ ለለኹም ማለት እዩ ዕለት 15 ለተገበረ ነውሒ ሓጺሪ ጉያና እንትን ህፃን ጨርቆስ በዓል ዓመታዊ ክብረ በዓል ማለት እዩ ምክንያት ብምግባር ለተጎየ ጉያ እዩ እዚ ኣብ ስነ ስርዓት ጉያ ልነበረ ዝግጅታትና ቱል ነበረ ድባብ እዩ ከም ትርእይዎ ኣለኹም ማለት እዩ ውቅሮና ብጣዕሚ ድምቕ ብልበለ ኩነታት ብጣዕሚ ደስ ልብል በዓል ድባብ ነይሩ ማለት እዩ እዚ ኣብ ድርኡ ማለት እዩ ቤተሰብ ብጣዕሚ ብዙሕ ሰብ ይጎዩ ማለት እዩ እዚ ቲሸርት እዚ ገዚእኻ ለጨርቆስ ኣታዊ እዩ ልኾን ነይሩ ዝሒሳብ ማለት እዩ ዝቅርሺ እናዚ ቀዳማይ ለወፀ እዩ ካፍቲ ጉያ ቀዳማይ ለወፀ መንእሰይ ሓውና እዚ እናውዚ ብሁራ ሰለስተ ተዓጁ ህፃውንቲ ቆልዑም ትርእይዎ ኣለኹም ዓበይቲ ሁራ ሰለስተ ተዓጁ ታወት ለኒ እዩ ማለት እዩ እዚ ባህላዊ ትሕዝትኡ ማለት እዩ ሃይማኖታዊ ትሕዝትኡ ለኒ እዩ ማለት እዩ ብዚ ድምቕምቕ ኢላ ውዒላ ከተማና ከተማ ውቅሮ ማለት እዩ ኣሕዋተይ ማዕረይ እንኳዕ ብድጋሚ ብሰላም በጽሕኩም በጽሕና በረከት ህፃን ጨርቆስ ኣይፈለይና ብምሃል እዚ ናብ መላእ ዓለም ንኽሓልፍ እዩ ስራሕቲ ተሰሪሑ ማለት እዩ ህፃን ጨርቆስ ያው ዓብይ ገዳም እዩ ብዙሕ በዓል ብዙሕ ታሪክ እዩ እስካብ ዘይተፈለጠ ክፍለጥ ዘለዎ ስለለኾነ እዩ ዝኹሉ ተሰሪሕሉ ነይሩ ማለት እዩ እዚ ድባብ ኣብ ድሮ በዓል ሃይማኖታዊ ትሕዝትኡ ድማ እዚ ይመስል ማለት እዩ እዚ በገና ክራር ማለት እዩ ብጣዕሚ ደስ ልብል ፕሮግራማት እዩ ሓሊፉ ከም ትርእይዎ ኣለኹም ህፃን ጨርቆስ ህንፃ እዩ እንትን እዚ ህንፃ እዚ ድማ ማለት እዩ ብተፈጥሮ በቃ ብና ፀጋ ተፈጥሮ እንትን ኮኽሒ ዝተሰርሐ እዩ ማለት እዩ ለይፈለጥኩሞ መጺኹም ክትርእይዎ በዘጋጣሚ ንዕድመኩም ማለት እዩ ትርእይዎ ሊቃውንቲ ኣቦታትና እዚ ድማ በረከቶም ይሕደረና ማለት እዩ እናመጹና ጽርግያ እዚ ድማ ለይቲ ናም ቤተክርስትያን እዚ ድማ ወጋሕታ እዩ ልስዕም ሰብ ማለት እዩ ከተማና ሃሚላ ሃምለላ ርእይዎ እዚ ቀትሪ እዩ በቃ ህዝበ ክርስቲያን ብጣዕሚ ብዙሕ ነይሩ ብጣዕሚ ደስ ነይሩ ማለት እዩ ርእይዎ ዝግጅት እዚ ይመስል ነይሩ ኢለ አጋጣሚ ቪድዮ ተኺ ፎቶታት የእትየ ማለት እዩ እና እንኳዕ በጽሕኩም በጽሕና ብምባል ያው ትምኒተይ ክገልጸልኩም ይደሊ ማለት እዩ ኣውል ነበረ ሰብ ብጣዕሚ እዩ ብዙሕ ሰብ ነይሩ ናብ ሊቃውንቲ ኣቦታትና ዋዜማ ዝማሬቲ ዜማ ያሬድ ነይሩ ፕሮግራም ና ሰንበት ክርስቲያን ቶም ሰንበት ቤተክርስትያን ኣሕዋትና ለነይሩ ማለት ዝማሬ እዚኦም ኣቦታትና ኩራት ኣቦታትና ካብ ዝተፈላለየ ኩርናዕ መጺኦም ምራቃና ማዕዳ ሂቦም ማለት እዩ በረከቶም ይሕደረና ክለኩም ይደሊ ማለት እዩ በዘጋጣሚ እና ብጣዕሚ ደስ ልብል ፕሮግራማት ነይሩ ምስ ኣቦታትና ማለት እዩ ብጣዕሚ ደስ ልብል ነይሩ ለዓመት ኣብ ሰላም የጽንሐና እሞ ኣብ ስደት ለለኹም ኣቲኹም ዓድኹም ተብዕልሉ ኣብ ውሽጢ ዓዲ ለኹም ድማ ብድጋሚ ክትመጹ በተለይ ለይትፈልጥዎ መጺኹም ክትፋለጥዎ ውቅሮ ዓድና በዘጋጣሚ ከተሓሳስበኩም ይፈቱ ማለት እዩ እዚ ክስካብ ቀትሪ ዝነበረ ዝግጅታት እዩ ማለት እዩ እና ብኻሊ ቪድዮ ክስካብ ንራኸብ ሰላም ራህዋ ምስ ኩልኹም ይኹን ኣሚን ማለት እዩ እዚ ለሃወ ቃል ምዕዳና ብራቼ ዓበይቲ ወለድና እዮም ማለት እዩ እና ኣነ እዚ ክሳናወተኩም ብኻሊ ቪድዮ ክስካብ ንመጽ ማለት እዩ ሰላሙን ዓኹም ሰላምኩም ብዝሕ ይበል ቻው ቤተሰበይ